مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوت لساني من يوز عطواني هاي سجد عني عبد أحوت ملاخي وخبنا مستري فتحي ሰላሳን ሓደን ሓሰ 2021 ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙዝ ሰላምታ ናይ ብፃሕኩም ክቡራት ተኸታተልትና ንሎሚ ሰሉስ ድሕሪ ቀትሪ ምሳኹም ዝፀንሕ ዘካርያስ ክብሪ ኣበ ምክትታልኩም ኣይፈለየና እናበልና ናብ መደብና ነስክረኩም ምሳና ፅንሑ ኣብ ኣሕመድ ዓሊ ንዝሓለፉ 10 ኣዋርሕ ብዘይካ ናብ ኤርትራ እናተመላለሰ ምስ ፀይቅዕሉል ውልቀ መላኺ እስያስ ኣፈወርቂ ተመሳጢሩ ኣብ ገዛእ ሃገሩ ሓዊ ምውልዑ ካልእ ዝሰርሖ ፖለቲካ ኣይነበረን ሎሚ ቕነ ግን እዚ ብቕዓት ከም ዘይብሉ ድሮ ኣመስኪሩ ዘሎ መራሒ ካብን ናብን ሃገራት እናተላግዐ ሓድሽ ዲፕሎማስያዊ ርክባት ከካይድ ንዕዘቦ ኣለና ኣብዘን ዝሓለፋ ሒደት መዓልታት ጥራሕ ብስልኪ ምስ መራሕቲ ስዑድያን እስራኤልን ብኣካል ድማ ናብ ቱርኪ ኡጋንዳን ሩዋንዳን ብምኻድ ኣብ ኣዲስ ኣበባ እውን ምስ መራሒ ደቡብ ሱዳን ሳልቫኪር ተረኺቡ ነይሩ እቲ ልዕሊ ኩሉ ኣተኩሮ ተዋሂብዎ ዘሎ ግን ናብ ቱርኪ ገይሹ ምስ ኤርዶጋን ኣብ ወተሃደራዊ መዳይ ዝፈረሞ ውዕል ብዙሓት ተንተንቲ ፖለቲካ ከም ዝብልዎ እንተደኣ ኮይኑ ኣብ ኣሕመድ ኣብዚ እዋን ንምዕባለ ኢትዮጵያን ንቁጠባዊ ዕቤት ሃገሩን ክብል ዘይኮነ ፍቐድኡ ኮለል ዝብል ዘሎ ኣብ ኩናት ትግራይ ሓገዝትን ለገዝትን ሃገራት እንተረኸበ ሓሰው ንምባል እዩ እቲ መራሒ ኣቐዲሙ እውን ንሃገራት ኣፍሪቃ ኢትዮጵያ ንምድሓን እጃመን ከበርክታ ፃውዒት ኣቕሪቡለን ነይሩ እዩ ሎሚ ድሕረኒ 10 ኣዋርሕ ምርብራብ እቲ ብስምዒትን ብምኽሪ ባሃማትን ዝወልዖ ኩናት ኣብ ዝተመደበሉ እዋን ክዛዘም ከም ዘይክእል ስለ ዝተገንዘበን እቲ ሓዊ እውን ናብ ኣፍደጊኡ ክበፅሕ ከም ዝኽእል ድሕሪ ምስትውዓሉ ከም ኢራብ ካብ ሓደ ቦታ ናብ ካልእ ቦታ እናነጠረ ደገፍቲ ክረክብ ላዕልን ታሕትን ይብል ኣሎ ሩስያን ቻይናን ኣብ ዓለም ንዝፍጠር ምፍሕፍሓት ብዓይኒ ናይ ሃገርን ረብሓ ብምጥማት ኣብ ልዕሊ ጨቆንትን ዓመፀኛታትን ስጉምቲ ከይውሰድ ኣብ ምክልኻል ካብ ዝዋፈራ ንድሓር ንሃገራት ምዕራብ ዓብዪ ፈተና ኮይኑዎን ፀኒሑሎ ኣብ ኣሕመድ እውን ካብዘን ሃገራት ኣብ ባይቶ ፀጥታ ብዙሕ ድምፂ ክረክብ ፀኒሑ እዩ ይኹን እምበር እዘን ሃገራት ነቶም ፀላእተይ ዝበሎም ወገናት ንኸጥፍእ ከምቲ ንሱ ዝደልዮ ኣይሓገዝኦን እዛ ሕጂ ዓብ ተስፋ ኣንቢሩላ ዘሎ ሃገር ቱርኪ ጥራሕ መራሒ ቱርኪ ኤርዶጋን ካብቲ ንሱ በፂሕዎ ዘሎ ደረጃ ንላዕሊ ተመጢጡ ብዙሕ ክገብር ከም ዝኽእል ብምፍካርን ሓይሊ ለኒ እናበለ ብምፍርርሕን ዝፍለጥ መራሒ እዩ ቱርኪ ኣብ ኢትዮጵያ ኣውፊራቶ ዘላ ናይ ቢልዮናት ዶላር ወፍሪ ንኸይትኸስር እምበኣር ኣብ ጎድኒ ኣብ ኣሕመድ ደው እንተበለት ዘገርም ኣይኮነን ኣብ ኩናት ግን ደገፍቲ ስለ ዘብዛሕካ ወይ ኣፅዋር ክሳብ ዓንቀርካ ስለ ዝዓጠቕካ ኣይኮንካን ትዕወት እንታይ ደኣ ንፁር ዕላማን ህዝባዊ ተሳታፍነት ዘለዎ መስመር ምስ እትኽተል ጥራሕ ኢኻ ናብቲ ትደልዮ ክትበፅሕ ትኽእል ንኡጋንዳ ደቡብ ሱዳን ሩዋንዳ ኤርትራ ስዑድያ ቱርኪ ተር እንተበልካየን ንዝሓረነ ህዝቢ ክምክታልካ ኣይክእላን እየን ብከምዚ ዓወት ዝርከብ ነይሩ እንተዝኸውን ስርዓት ደርግ ምትዓወተ ደርግ ካብ ሩስያ ዘመናዊ ኣፅዋ ጥራሕ ዘይኮነ ወላ ዓቕሚ ሰብ ከይተረፈ እዩ ዓጢቆ ነይሩ ወተሃደራቱ ዝኾነ ዕላማን ወንን ስለ ዘይነበሮም ግን ኣይፀንሐን ተሳዒሩ እዚ ዳግማይ ደርግ ኣብ ኣሕመድ ከዓ ታሪክ እዩ ዝደግም ዘሎ ኣብዚ ክዝንጋዕ ዘይብሉ ግን ዘመናዊ ኣፅዋር ብሓገዝ ረኺብካ ምውጋእ ሂወት ብዙሓት ዝበልዕ ምዃን እዩ ዓወት ግን ብፍፁም ከምፅእ ኣይክእልን እዩ ንዑ ኣድሕኑኒ ንበይነይ ኣይትግደፉኒ ኣይከኣልኩን ከቢድኒ ኢልካ ናብ ሃገራት ዑደት ካብ ምግባር ዝኸፍእ ውርደት የለን ጅግና ክትመስል ወተሃደራዊ ኣልባሳት ተኸዲንካ ሽሾ ሰራዊት ኣኽቲትካ ሓደ ሰብ ከይሕዘኒ ትብል ዝነበርካ
ሎሚ ወተሃደራዊ ኣልባሳትካ ኣቐሚጥካ ኣስካርባኻ ጌርካ ስለ ትንፋስ ክትብል ሃገር ሃገር ምኽላል ናይ ሞት ሞት እዩ። ዘይሓፍር ግን ኣይሓፍርን እዩ። ስርዓት ግደፍ እንተሓጊዙ ንጥራሕ እኹል እዩ ወርሒ ኣብ ዘይመልእ እዋን ኩሉ ብዓወተይ ክዛዘም እዩ ኢሉ ዝሓሰበ ኣብይ ሎሚ ዝወልዖ ኩናት መወዳእታ ተሳኢንዎ ዓቕሉ ኣፅቢብሉ ይርከብ። ኣይኮነን ስርዓት ግደፍ ኣሜሪካ እኳ ንጣሊባን ንምጥፋእ ምስ ካልኦት ሓያላን ሃገራት ንዕስራ ዓመታት መመላእታ ንሰራዊት ኣፍጋኒስታን ከተሰልጥንን ክትምውልን ፀኒሐ። እቲ ኣሜሪካ ኣብ ኣፍጋኒስታን ዘጥፋኣቶ ገንዘብ ክትመንን ከሎ ክሳብ ትሪልዮናት ዝግመት ዶላራት ተሃሚኹ። ኣብ መወዳእታ ግን እቶም ብገንዘብን ኣፅዋርን ክሳብ ኣፍንጮኦም ዝዕጠቐቶም ኣባላት ሰራዊት ኣፍጋኒስታን ንጣሊባን ኢዶም ሂቦም። ኣሜሪካን መሓዙታን ከዓ ተራእዩ ብዘይፈልጥ ኣገባብ ካብቲ ሃገር ብተብተብ ሃዲመን ወፅን ዓዲ ኣብ ኢድ ጣሊባን ወዲቓ። ስለዚ ኣብይ ኣሕመድ ንህዝቢ ከተእምን ሰውራዊ ቃልሲ ከተካይድ ዘይትበቅዕ እንተ ደኣ ኮንካ ሕደግ ኣብ ዘይዋፅኣካ ኣይትድከም ንብለካ። እቶም ኣብ ኣፍጋኒስታን ዝፀንሑ ሰራዊት ኣሜሪካ ዝፀዓነት ናይ መወዳእታ ነፋሪት ሰራዊት ኣሜሪካ ሎሚ ካብ ምዕርፎ ነፈርቲ ካቡል ወፅያ። እዚ እቲ ንዕስራ ዓመታት ፀንሐ ኣካታዒ ህላው ኣሜሪካ ኣብ ኣፍጋኒስታንን እቲ ዝነውሐ ኩናት ኣሜሪካን ከብቅዕ ዝገበረ እዩ። እታ ናይ መወዳእታ C-17 ነፋሪት ድሕሪ ፍርቅለይቲ ንኣምባሳደር ኣሜሪካ ኣብ ኣፍጋኒስታን ሓዊሳ ዝበረረት መንባራ ተሓቢሮ። ቅድምቲ ጣሊባን ዝቐመጦ ግዜ ገደብ ምውፃእ ዜጋታት ምውድኡ ክወፁ ዘይከኣሉ ንምሕጋዝ ኣብቲ ሃገር ዝፀንሕ ዲፕሎማስያዊ ልኡኽ ግን ሕጂ እውን ገና ኣብ ካቡል ምህላው ተገሊጹ ኣሎ። እታ ናይ መወዳእታ ነፋሪት ክትብገስን ከላ ጣሊባን ናይ ሓጎስ ጠያይቲ ንላዕሊ ክትኩስ ተሰሚዑ። ኣሜሪካ ብ2001 ዓ.ም ነዚ ሽበራዊ ስርዓት ካብ ስልጣን ኣልያ ንዝሓለፉ 20 ዓመታት ንመንግስቲ ኣፍጋኒስታን ብምሕጋዝ ክትዋጋእ ምፅናሓ ይፍለጥ። እቲ ናይ ሕጂ ምውፃእ ወተሃደራት ኣሜሪካ እቲ ሃገር ሙሉእ ብምሉእ ኣብ ትሕቲ እዚ ሽበራዊ ስርዓት ምእታዋ ዘእንፍትን ካብ 14 ነሓሰ ዝጀመረ ምውፃእ ምውድኡ ዘመላኽት እዩ። ኣብቲ ዞባ ላዕለዋይ ኮማንደር ሰራዊት ዝኾነ ጀነራል ኬኔት ብሓፈሻ ነፈርቲ ኣሜሪካ ልዕሊ 123,000 ሰላማውያን ሰባት ከም ዘገዓዓዛ ገሊጹ። ኣብዚ መዓልታዊ ብማእከላይ ግምጋም ልዕሊ 7500 ሰባት ክግዕዙ ከም እተገብረ ሓቢሩ። ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ድሕሪ ምውፃእ ሰራዊቱ ካብ ዋሽንግተን ዲሲ ኣብ ዝሃቦ መግለፂ እቲ ምግዓዝ ገዚፍ ወተሃደራዊ ዲፕሎማስያውን ሰብኣውን ተግባራት ምዃኑ ክሳብ ሕጂ ኣሜሪካ ካብ ዝወገነቶም ኣፀገምቲ ጉዳያት እቲ ሓደ ምዃኑን ተዛሪቡ። ሓድሽ ምዕራፍ ተጀሚሩ ኣሎ። እቲ ወተሃደራዊ ልኡኽ ኣብቂዑ ሓድሽ ዲፕሎማስያዊ ልኡኽ ተጀሚሩ ኣሎ እውን ኢሉ። ይኹን እምበር ጣሊባን ዜጋታት ብነፃ ካብን ናብን ንክንቀሳቀሱ ከፍቅድ መሰላት ደቂ ኣንስትዮ ኩሎም ዜጋታትን ክሕሎ ኣሸበርቲ ጉጅለታት ኣብቲ ሃገር ባይታ ከይረኽቡ ክከላኸልን ዘኽእሎ ውፍይነትን ግዴታን ንክህልዎ ሕጋውነት ክላበስ ከም ዘለዎ ኣተሓሳሲቡ። ብሊንከን ወሲኹ ኣሜሪካ ኣብ ካቡል ዝነበራ ዲፕሎማስያዊ ህላወ ብምግዳብ ናብ ቀጠር ከም ዘዛወረቶ ብምሕባር ናይ ኣሜሪካ ፓስፖርት ዝሓዙ ኣፍጋኒስታናውያን ካብቲ ሃገር ክወፁ እንተደልዮም ክትሕግዞም ምዃና እውን ገሊጹ። ፕረዚደንት ጆ ባይደን ንዝሓለፉ 17 መዓልታት እዚ ስርሒት ኣብ ምፍፃም ንዝተዋፈሩ ኣመስጊኑ። ክቡራት ተኸታተልቲ መስትያት ቤትና ንሎም ዘዳለናልኩም ዜናታት እዞም ክትሰምዕዎም ፀናሕኩምም ነይሮም። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ